ገርሰት ሓወይ፣ ብጣዕሚ ፅቡቅ ትምህርቲ፣ ናይ ሓቂ ደስ ዝብል ትምህርቲ ትበና ኣለካ። ገይሩ ዕድመን ጥዕናን ሃብካ። ገርሰት ሓወይ፣ ኣነ እንታይ ክብል ደልየ፣ ኣብ ናይ እሳት ትማል ሰምዕ ነይረ። እዞም ናይ እሳት እዞም ንወያይ ገለ ኢሎም ዝእከቡ ወያነ ሲ ሕሉፍ ሓሊፍዎም እቲ ፀርፊ ዓዲል ነፍርሶ ነዚ ሓድሽ መንግስቲ ፕሮግረስ ምባል ሓሊፎም ሲ ብሄር ብሄረሰባት ኢሎም ኣኪቦም ዘይጠቕሙ ሰባት ኣብቲ ዓዶም ዓዲል ኣንፃር እቲ መንግስቲ ክሰርሑ ጀሚሮም። ሕጂስ ትዕግስቲ ነዊሑ ይብሉ ነይሮም። ደሓር ብዓይኒ ሓቂ ተረኣኻ ከዓ ገርሰት ሓወይ ዳርጋ ከምኡ እዩ በቃ። ዓዲል ኣብ ገፁ ከይዶም ጠፍ ክብልሉ ቁሩብ እያ ተሪፋቶ እምበር 24 ሰዓት በቶም ኣኽላባቶም፣ በቶም ዓበይቶም፣ በቶም ዝወገፉ በዓል ስዩም መስፍን ዓይነ ዓይነ ክነዚ ሰብኣይሲ ልቡ ጥፊኦምሉ። ሕጂስ እቲ ትዕግስትስ በዚሑ መስለኒ ገርሰት ሓወይ። ክሳብ ክንደይ እዮም ከ ከምዚ ክኸዱ? እንታይ ከ ዝስራሕ ኣሎ ነዞም ሰባት እዚኦም ኣፎም መትሓዚ ወይ ድማ ንዕኦም ዝምንቁስ ነገር ሲ እንታይ ይገብር ኣሎ? ዋላ ሓንሳብ ዋላ ኣብ ሚድያ ወፂኡ ሲ ተሪር መልሲ እንተዝህቦም ሲ ገለ ዶ ኣፎም ኣይምተዓገሰን? ምክንያቱ ብኩሉ ዋላ በቲ ናይ ሓሶት ትግራይ ሃውስ ዶ ቲቪ ገለ ብምሉኡ ኣንፃር ኣብይን ኣንፃር እቲ ብልፅግና ፓርቲን 24 ሰዓት ካብኡ ሓሊፎም ሕጂ ከዓ ከምዚ ናይ ትማል እሳት እንድሕር ሪኢኹሞ ኮንኩም ናይ ብሓቂ ሓሪቖም ከማን ንሶም እንታይ ዓይነት ትዕግስቲ እዩ ከነፍርሶ ኢና ክብሉ ጀሚሮም። እዚ ክገብሩ ስለ ዘይከኣሉ ሕጂ ከዓኒ ናይ ብሄር ብሄረሰባት ኢሎም ኣብ ትግራይ ገለ ዓቢ ኣኼባ ገይሮም ዓዲል በቃ ከነዕንዎ ንላዕሊ ዝዓይነቱ ይገብሩ ኣለዉ። ሕጂስ እቲ ትዕግስቲ ናይ ኣብይሲ ሕዱድ ዶ ሓሊፉ ወይ ዶብ ዶ ሓሊፉ ክብለካ ኢለ እሞ ከመይ ትሪኣ እዚኣ ገርሰት ሓወይ? ተሰሚዐ ተኮይነ ቴንኪው። እንድሕር ኣቢሉ ግን ማይክ ፍሪ ይቐኒለይ። ቴንኪው። ቴንኪው ብራኽ ዓርኪ። ኦኬ፣ እምበር ገርሰቲኖ እምበር እዚኣ መልሰሉ እሞ ኣነ ከማን ቴሌፎን መፅያ ስርሓ ኢለ ሰሚዐ ወክም ዓርኪ ሓዘለይ ክሳብ ድምለስ። ሕራይ ገርሰቲኖ ኣኻ ማይክሮፎን። ኦኬ፣ ቴንኪው በረኻ ሓወይ፣ የቐንየለይ። ማለት ሲ ኩሉ ግዜ ኮይኑ እቲ ምስጋናታት እንዲ ዝበዝሕ ዘሎ ብዙሕ ኣየድልን እዩ፣ ግን ብሓፈሻ እንታይ ክብል እዚ ዘለዓልካዮ ነጥቢ እንታይ እቲ ቁም ነገሩ ሲ ኣስናን ዘይብሎም ኣኽላባት እንተነብሑ ሲ ከይነኽሱኻ ትሰግእ ዲኻ፣ ትፈርሕ ዲኻ እየ ክብለካ ዝደሊ። ሕጂ ኸዓ ወያነ ትግራይ ዋላ ብሚድያ ፃረፍ፣ ዋላ ብለተፅዮን ገይሩ ይፃረፍ፣ ዋላ ብደብረ ሸይጣን ገይሩ ይፃረፍ፣ ዋላ ካልእ ይግበር ሲ ወያነ ትግራይ ሲ ንዚ ኣብ ኢትዮጵያ ዘሎ ማእከላይ መንግስቲ ወይ ናይ ዶክተር ኣብይ ኣሕመድ ከስግኦ ይኽእል ድዩ? ዋላ ሓንቲ። ብሄር ብሄረሰባት ኩሎም ካብ ኦሮሞ ዝዓቢ ብሄር የለን፣ ካብ ኣምሓራ ዝዓቢ ብሄር የለን፣ ካብ ናይ ደቡብ ህዝብታት ዝዓቢ ጥርናፈ ናይ ብሄራት የለን። ኩሎም እኮ እዮም ነፂጎሞ እዚኣቶም። በዓል ዓፈር፣ በዓል ሶማል፣ በዓል ቤንሻንጉል፣ በዓል ሃረሬ፣ በዓል ኮታ ኩላቶም እዞም ኣናሳ ብሄሮች ኢሉ ዝፅውዖም ዝነበረ ከዓ ወይ ንኣሽቱ ብሄራት ኢሉ ዝፅውዖም ነበረ ከዓ ንኣሽቱ ከም ዘይኮኑ ማዕረቶም ካልኦት ብሄራት ምዃኖም ኣብ ፓርላማ ኣትዮም ተወኪሎም ብድምፂ መራሕቲ እውን ክኾኑ ከም ዝኽእሉ ብዶክተር ኣብይ ኣሕመድን ብብልፅግና ፓርትን ወይ ከዓ ፕሮስፐሪቲ ፓርቲ ተረጋጊፅሎም ስለ ዝኾነ ሎሚ ንወያነ ክሰምዕ ዝኽእል ካልእ ብሄር እኮ የለን። ሓደ ክልተ ትማል ብቕትማል ከብዶም ኣግፊሖም ኣንፃር ህዝቢ ምስ ወያነ ኮይኖም ዝረግፁ ዝነበሩ ሓደ ክልተ ጥቕሞም ተተንከፎም ኣብ ጎኒ ወያነ ዝስለፉ ኣይክሰኣኑን እዮም። ብሓፈሻ ግን እቲ ህዝቢ ኢትዮጵያ እቲ ማጆሪቲ ግን ምስ ወያነ ሎሚ ተሰሊፉስ ኣንፃር ረብሕኡን ጥቕሙን እሞ ከዓ ኣንፃር እዚ ለውጢ እዚ ክንቀሳቐስ እዩ ዝበሃል ሕልሚ እዩ። ስለዚ ንነገራት ኣተዓባቢና ተርኢናዮም፣ ካብ ዕቅኖም ንላዕሊ እንተደኣ መጢጥናዮም ዘይኮነ ምስሊ ዘይኮነ ስእሊ እዮም ክህቡና። ንኩሎም ነገራት ብኹነት ክንሪኦም ኣለና። ወያነ ትግራይ እኮ ክንሓስቦ ዘለና ሙሉእ ኢትዮጵያ ን27 ዓመታት ሰጥለጥ ኣቢሉ ረጊፁ ዝገዝአ መንግስቲ። ወያነ ትግራይ እኮ ንዝሓለፈ 27 ዓመታት ኣብ ዓለማዊ መድረኻት ሳላ ስርዓት ኣሜሪካ ተሰማዕነት ዝነበሮ፣ ንፖለቲካ ቀርኒ ኣፍሪቃ ከም ድላዩ ዝሕምብሰሉ ዝነበረ፣ ንፖለቲካ ኣፍሪቃ ዝቋፃፀሮ ዝነበረ፣ ኣብ ሓደ እዋን እውን ናይ ኣፍሪቃ ወኪል ኮይኑ መለስ ጨናዊ ኣብ ጉባኤታት G20ን ኣብ ጉባኤታት G7 እናተሳተፈ ረብሕኡ ዘሕይለሉ ሽሙ ዘደልድለሉ ኩነታት ኮይኑ እዩ። ሎሚ እዚ ኩሉ ነገር ኣሎ ድዩ ኢልና ክንሓትት ኣለና። ሎሚ እዚ ኩሉ ነገር ኣብ ዘይብሉ፣ ወያነ ኣብ ማሕዩር ኣብ መቐለ ኣብ ዘላትሉ እዋን፣ መብዛሕቶም መራሕታ ኣብ ዝኸሰረትሉን ኣብ ዝሰኣነትሉን እዋን፣ ሎሚ ፕሮግረሲቭ ፓርቲ ወይ ከዓ ፕሮስፐሪቲ ፓርቲ ብተርግእ ኣብ ትግራይ ኣትዩ ንወያነ ይፈናጭለሉ ዘለወሉ እዋን፣ በዓል ነብዩ ስሑል ሚካኤል፣ በዓል ዶክተር ኣብርሃም በላይ ኣባላት ናይ እዚ ፕሮስፐሪቲ ፓርቲ ኮይኖም ኣብ ውሽጢ ትግራይ ኣትዮም ንወያነ ካብቲ ህዝቢ ትግራይ ኣብ ምፍላይን ኣብ ምንፃልን ብሰፊሕ ይሰርሕሉ ዘለዉ እዋንሲ፣ ሎሚ ወያነ ምስ ብሄራት ተኣኻኺቡ ከምዚ ከይገብር ከምቲ ከይገብር ኢልና ክንሰግእ እሞ እዚ ኩነታት ንከታተሎ ኣለና ዲና? ኢሳት ከምኡ ኢሎም ክዛረቡ ረብሓታት ህልዎም ይኸውን ወይ እውን ብግቡእ ኣየንበብዎን ይኸውን። ካልኦት እውን ከምኡ። ብሓፈሻ ግን ሎሚሲ ነዚ ኣብ መቃብሩ ኣብ ደደቢት ክቕበር ዝፅበ ዘሎ ጃንዳ ወያነ ከምዚ ዓይነት ስግኣት ክፈጥር ይኽእል እዩ፣ ከምዚ ዓይነት ፀገም ክፈጥር ይኽእል እዩ ኢልካ ምሕሳብ ቁሩብ የዋህነት ኮይኑ ይስምዓኒ። እሞ ወያነ እኮ ከምዚ ካብ ሰማይ ናብ መሬት ምስ ነጠበት ነፋሪት ሕምሽሽሽ ኢላ ኣሰራ ዘይርከብ፣ ልክዕ ከምኡ እኮ እዩ ኮይኑ ዘሎ። እቲ ዝነበሮን እቲ ሕጂ ዘለዎን ከነወዳድሮ ከነነፃፅሮ ኣለና። ክንዲዚኣ ትኸውን ናይ ምግባር ዓቕሚ ወይ ክእለት የብሉን ሕጂ። ምናልባት እዚ ዝሓለፈ 2 ዓመት ደኣ ከምኡ እንተኮይኑ ስለምንታይ ክእለ ዘይተኻእለ ዝበሃል ሕቶ መፅእ ይኸውን። ቫሊድ ሕቶ እዩ። ኣብ ዝሓለፈ 2 ዓመት ግን ወያነ ንብረት ህዝቢ ኢትዮጵያ ገፊፉ፣ ዘሎን ዘየሎን እኽሊ ህዝቢ ኢትዮጵያ ዘሚቱ ናብ ትግራይ ኣሳጊሩ፣ ዘሎን ዘየሎን ገንዘብ ህዝቢ ኢትዮጵያ ካብ ባንክታቱ ዘሪፉ ናብ ትግራይ ኣሳጊሩ፣ ኣሎ ዝበሃል ኣፅዋር ናይ ኢትዮጵያ ዘሚቱ ናብ ትግራይ ኣሳጊሩ፣ ኣብዚ ተኣማሚኑ እዩ ኮፍ ኢሉ ፀኒሑ። ሕጂ እዚ ኩሉ ኣድሒንዎ ማለት ኣይኮነን። ኣብ ዝሓለፈ 2 ዓመት ግን ኣብዚ 2 ዓመት ዝሓለፈ እቲ ህዝቢ ትግራይ ከይልከም፣ ንሓዋሩ ህዝቢ ትግራይ ስምብራት ከይገብር፣ ናይ ሕልና ስምብራት ማለት እዩ፣ ምስ ህዝቢ ኢትዮጵያ ይኹን ምስ ህዝቢ ኤርትራ ከምዚ ገይሮም ጨፍጪፎምኒ ንኸይብል ንዕኡ ንምድሓን ዝተወስደ ስጉምቲ እምበር ንወያነ ተፈሪሑ ወይ ወያነ ክነብር ተደልዩ ወይ ወያነ ሓይሊ ስለ ዝነበሮ ምስናይ እቲ ኩሉ ዝዘረፎ ንብረትን ኣፅዋርን ገንዘብን ናይ ምክልኻል ዓቕሚ ስለ ዘለዎ ተፈሪሁ ይኮነ። ዝተኸፈለ ተኸፊሉ ወያነ ክጠፍእ ይኽእል ነይሩ። ግን እቲ ቀንዲ ነገር ነቲ ህዝቢ ትግራይ ንሓዋሩ ምስቲ ወያነ ኣሻዲንዎ ዝፀንሐ፣ ምስቲ ወያነ ኣብ ኣእምርኡ ኣስሪፅሉ ዝፀንሐ፣ ህዝቢ ኣምሓራ ቀታሊኻ እዩ፣ ህዝቢ ኦሮሞ ቀታሊኻ እዩ፣ ኢትዮጵያ ኣይንታይካን እያ ንዓኻ፣ ኢትዮጵያ ሃፀያዊት ገዛኢት እያ ንህዝቢ ትግራይ ኢሉ ኮፒ ካብቲ ህዝቢ ኤርትራ ዝጥቀመሉ ዝነበረ ኣካይዳታትን ታሪኻዊ ሓቅነትን ተጠቒሙ ክዘርኦ ዝፀንሐ ፅልኢ ንሱ ከይዓቢ ተባሂሉ ዝተወስደ ስጉምትታት እዩ እምበር ንወያነ ዝፈርሖ ዋላ ሓደ ኣካል የለን። መንግስቲ ዶክተር ኣብይ ኣሕመድ ዓሊ ይኹን መንግስቲ ኤርትራ ይኹን ዋላ ካልኦት። ንሓደ ህዝቢ ከዓ በእምሮ፣ ብብልሒ፣ ብንቕሓት ሒዝካ ምምራኹ ደኣ እቲ ዝሓሸ እምበር በፅዋር ደሲእካ ከተምፅኦ ትኽእል ነገር የለን። እዚ ኣብ ኤርትራ እውን ተመስከረ ይኽእል። ስለዚ ህዝቢ ትግራይ ወያነ ናተይ እዩ ኢሉ ስጋብ ዝኣመነ ንወያነ እውን ብሚሳይልን ብነፈርትን ቀጥቂጥካ እተኣለኻዮ እቲ ካልእ ህዝቢ ትግራይ ኣብ ኣእምርኡ ትገድፈሉ በሰላታት ክህሉ እዩ። ስለዚ እዚ ንኸይከውን ንህዝቢ ትግራይ ብፖለቲካዊ ሜላ ከመይ ጌርካ ካብዚ ወያነ እዚ ትንፅሎ እዩ ክካየድ ፀኒሑ። ሕጂ ከዓ ግዜኡ ኣኺሉ እዚ ብልፅግና ፓርቲ ንብሎ ወይ ከዓ ፕሮስፐሪቲ ፓርቲ ንፖለቲካ ወያነ ኣዳኺሙ ንኢህወደግ ኣፍሪሱ ሎሚ ኣብ ትግራይ ናይ ምእታው ዕድል ጀሚሩ ኣሎ። እዚ ዕድል እዚ ከዓ እቲ ቀንዲ ሚስጢር ኣይኮነን፣ ንወያነ ካብ ህዝቢ ትግራይ ናይ ምንፃል ስራሕ እዩ ክስራሕ። ከምኡ ስለ ዝበልና ወያነ ክጥንቀቁ እዮም፣ ንህዝቢ ትግራይ ክመኽርዎ እዮም ገለ ዝበሃል ነገር የለን። እዚ ኣካይዳ እዚ ኣብ ኩሉ ዓለም ዝስርሓሉ ፍሉጥ ዝኾነ ሜካኒዝም፣ ንሕና እውን ካብቲ መጀመርያ ሰላም ምስ ኢትዮጵያን ኤርትራን ተፈሪሙ ምስ ወያነ እቲ ዘሎ ሕልኽላኻት ምስ ቀፀለ እቲ ኣካይዳ ከምኡ ምዃኑ ኢና ክንሕብር ፀኒሕና። ስለዚ ከምኡ ኢልና ዓው ኢልና ስለተዛረብና ህዝቢ ትግራይ ከይጎርሕ ወያነ ከይመኽሮም ገለ ዝበሃል ነገር የለን። ካብዚ ወፂእካ ዝኽየድ ኣካይዳ የለን። ህዝቢ ትግራይ ከዓ ረብሕኡ ጥቕሙ ምስ ረኣየ ባዕሉ ንወያነ ኣይደልየካን ኢሉ ክነፅጎ። ግን ስጋዕ ሕጂ ነዚ ከተርእየሉ ትኽእል መድረኽ ወይ ኣጋጣሚ ኣይተፈጥረን ፀኒሑ። ሕጂ እቲ መድረኽ እቲ እቲ ዕድል እቲ ተፈጢሩ ኣሎ። ወያነ ክዕንቅፎ ክፍትን እዩ ኖ ዳውት። ግን ዕንቅፋታት እናተሰግረ ንህዝቢ ትግራይ ካብ ወያነ ኣሊኻ ንወያነ ናይ ህዝቢ ኢትዮጵያን ናይ ህዝቢ ትግራይን ናይ ሓባር ፀላኢ ምዃኑ ኣርኢኻ ዝግበር መውቃዕቲ እዩ ኣብ ልዕሊ ወያነ ከጋጥም እሞ በዚ መገዲ እዚ እንተደኣ ርኢናዮ እዚ በረቐ ዓርከይ ዘሰክፈካ ዘሎ ፀርፊ ኣንፃር ዶክተር ኣብይ ኣሕመድ ይኹን ናቱ መንግስቲ ይኹን ካልእ ትርጉም የብሉን። ምክንያቱ ስኒ ዘይብሉ ከልቢ ኣረጊት ከልቢ ውሕውሕ ካብ ምባል ሓሊፉ ክገብሮ ዝኽእል ሃስያ ስለ ዘየለ በዚ መገዲ እዚ ተተረዳእናዮ ዝሓሸ ይመስለኒ እሞ ስለቲ ተሳትፎኻን ሕቶኻን ከዓ ከም ወትሩ የቐንየለይ ክብለካ ደሊ ማለት እዩ። ሜክ ፍሪ።